سلامت نابلنا كل كورونا تعلم كينكم مدبات مرب نيوصاب مكتة تركبوا كبراتها تلتي لو ما عندكم كم تلمود حدشت حبريتها حزنا لكم مزينا لنا بمغتسل اندر استاتم كذا اخركم ኣብ ዝተፈላለዩ ከባቢታት ኣምሓራ ብዝተፈላለዩ ግንባራት ሓየልቲ ውግኣት እናተኻየዱ ይርከቡ በዚ መሰረት ድማ ሓይልታት ፋኖ ብዛወጅዎ መሰረት ብዙሓት መንገድታት ካብ እናብን ዝወስዱ ተዓፅዮም ይርከቡ ብተወሳኺ ድማ ዓበይቲ ዓወታት ፋኖ ካብ ከባቢታት ወሎ ሸዋን ጎጃምን እውን እናተሰማዕ ይርከብ ሓይልታት ብልጽግና ድማ በብኸባቢው እናተረፍረፉ እዮም ዝርከቡ እዚ ብዝርዝር ክሪኦ ኢና ኣብ ዶብ ትግራይን ኣምሓራን ተቃለስቲ ሓይልታት ኣገው ምስ ሰራዊት ትግራይ ብምትሕብባር ጻግብጂ ዝተባሃለ ናይ ኣገው ወረዳ ሓዊሱ ክልተ ወረዳታት ኣገው ከም ዝተቆጻጸሩን ኣብ ዝዝረበሉ ዘሎ ግዜ ሓሙሽተ መካይን ናይ ብልጽግና ወታደራት ከም ዝማረኹ ዝበጽሕና ዘሎ ሓበሬታ ኣመላኺተሉ እዚ እውን ብዝርዝር ክንሪኦ ኢና ድሕሪ 25 ዓመታት ኣብ ዶብ ኤርትራን ትግራይን ዝማዕበለ ሓበሬታ ኣለና እዚ ሓበሬታ እዚ ድማ ኣብ ዝኸባቢ ኣብ ዞባን ዓብይ ዝበሃል ዛዕባ ወይ ከዓ ኣጀንዳ ኮይኑ ቀፂሉሎ እዚ እውን እቲ ኣብቲ ናይ ትግራይን ኤርትራን ዘሎ ዶብ ናሳት 25 ድሕሪ ምዕፃው ሕዚ እንታይ ዓይነት ምዕባለ እዩ ተፈጢሩ ንዝብል እውን ብዝርዝር ክሪኦ ኢና ጽምዶ ኣብ ምንታይ ኩነታት ኣሎ ንዝብል እውን ኣክትትል ኣቢልና ናባኹም ክነብል ኢና ክቡራት ተኸታተልቲ ሓይልታት ኦነግ ብዛወጅዎ ናይ ትራንስፖርት እግድ መሰረት ኣብ ዝተፈላለዩ ከባቢታት ኦሮሚያ ናይ መጓዓዝያ ኣገልግሎት ተቋሪጹ ይርከብ ዘሎ ሓበሬታ እውን ንዕኦም ዘመላኽቱ ዘለው ከምኡ ድማ ኣብ ዝተፈላለዩ ከባቢታት ናይ ኦሮሚያ እውን ሓያላት ዝኾኑ ውግኣት እናተኸድዮም ዝርከቡ በዚ መሰረት ድማ ዝበፅሕና ዝርዝር ኣሎ ንሱ እውን ናባኹም ክነብሎ ኢና ንዝሓለፉ ተኸታተልቲ መዓልትታት ክካየድ ዝቐነየን ዘሎን ገምጋም ውድብ ህወሓት ኣብ ብርክት ዝበሉ ሓለፍቲ ዝተፈላለዩ ውሳነታት ኣሕሊፉ ኣሎ እቲ ገምጋም ሕዚ እውን ዝቕፅል ዘሎ እንትኸውን ነንመን ተገምጊሞም ንዝብል ብዝርዝር ክሪኦ ኢና ሕዚ ናብ ዝርዝሩ ክሕልፈኩም ኣብ ዝተፈላለዩ ከባቢታት ኣምሓራ ብዝተፈላለዩ ግንባራት ሓየልቲ ውግኣት እናተኻየዱ ይርከቡ በዚ መሰረት ድማ ሓይልታት ፋኖ ብዛወጅዎ መሰረት ብዙሓት መንገድታት ካብ እናብን ዝወስዱ ኣብ መላእ ክልል ኣምሓራ ዝርከቡ ዓበይቲ ኣስፋልትታት ሓዊሱ ተዓፅዮም ምንም ዓይነት ኣገልግሎት ኣይህቡን ዘለው ብፍላይ ድማ ካብ ባህር ዳርን ናብ ባህር ዳር ዘእትውን ካብ ባህር ዳር ናብ ዝተፈላለዩ ከባቢታት ዝወስዱን ፅርግያታት ዳርጋ ሙሉእ በሙሉእ ብዝበሃል መልክዑ ተዓፅዮም ከም ዘለው እቲ ካብቲ ከባቢ ዝወፅእ ዘሎ ሓበሬታ ዘመላኽት ዘሎ ብተወሳኺ ድማ ዓበይቲ ዓወታት ፋኖ ካብ ከባቢታት ሸዋ ማለት እውን ናይ ዝተፈላለዩ ሸዋታት ናይ ሸዋ ከባቢታት ከምኡ ድማ ናይ ወሎን ጎጃምን ከባቢታት እውን ዓበይቲ ዓወታት እናተሰምዐ ዝርከብ ሓይልታት ብልጽግና ኣብ ዝኸባቢ እዚ ዓብይ ሰብኣውን ንዋታውን ክሳራ እናበፅሖም ከም ዝርከብን በብኸባቢኡ ድማ ዝተፈላለዩ መሪሕነት ክሳብ መሪሕነት ናይቲ ሰራዊት ንሱ መስዋእቲ ሞይቶም ከም ዘለው ተቐቲሎም ከም ዘለው ነቲ ዝወፅእ ዘሎ ሓበሬታ ኣመላኺትና ዘሎ ሓይልታት መከላከያ ሕዚ እውን በብዝኸድዎ ኣብ ኦሮሚያ ክልልን ኣብ ኣምሓራ ክልልን ብዝኸድዎ ብዝተፈላለየ ከባቢታት በቲ ናይ ድብያ ውግእ ዝተፈላለዩ ዓይነት ክሳራታት እናተኣናገዱ እዮም ዝርከቡ ብዝኸድዎ እውን እናተረፍረፉ እዮም ዝርከቡ ብጣዕሚ ብዙሓት ኣብዚ ዝቐፀለ ኣብዚ ዝሓለፈ 3 መዓልቲ ክሳብ ሎማዓንቲ እውን ሓዊሱ ማለት እዩ ዓበይቲ ውግኣት ኣብ ዝተፈላለዩ ከባቢታት እናተኻየዶም ፀኒሖም ንስዒቡ ድማ ኣብ ብዙሓት ከባቢታት ሓይልታት መከላከያ ዓብይ ስዕረት ገጢሞም ከም ዘሎን ብዙሓት ኣባላቱ ድማ ተረፍሪፎም ሞይቶም ተማሪኾም ከም ዘለውን እናተገለፀ ዝርከብ ብኣንጻሩ ድማ ሓይልታት ፋኖ ዓበይቲ ዓወታት እናሓፈሱ ከም ዝርከቡን ዝተፈላለዩ ዓይነት ዘመናውን ቀለልትን ዓበይትን መሳርሕታት ድማ ካብ ኢድ መከላከያ መንዚዖም ከም ዘለውን ዝተፈላለዩ ተሽከርከርቲ እውን ናብ ኢዶም መትዮም ከም ዘለውን ኣቃፂሎም ከም ዘለውን እቲ ዝወፅእ ዘሎ ሓበሬታ ዘመላኽት ዘሎ ብተመሳሳሊ ዜና ድማ ኣብ ዝተፈላለዩ ከባቢታት ኣብ ሸዋ ኣብ ጎጃም ክሳብ ናይ ወሎ ከባቢታት ዘሎ ግንባር ኣብ ዝተፈላለዩ ግንባራት ዝካየድ ዘሎ እዚ ኩናት እዚ ካብ ኮነሬላት ጀሚሮ ክሳብ ሻለቃ ክሳብ ናይ ሓይል መሪሕነት ጀሚሮ ክሳብቲ ናይ እግረኛ ወታደር ዘሎ ዓብይ ህልቂት ዝበዝሖ ኩናት ከም ዝኾነ ዝወፅእ ዘሎ ሓበሬታ ዘመላኽት ዘሎ ኣብ ኣምሓራ ኣብ ዝተፈላለዩ ከባቢታት ማለት እውን ካብ ግንባር ወሎ ጀሚሩ ክሳብቲ ናይ ቆቦ ከባቢታት ዘሎ ምስ ናይ ቲዲኤፍ ሓይልታት ብምትሕባር ቶም ናይ ፋኖ ሓይልታትን ናይ ቲዲኤፍ ሓይልታትን ብዝወስድዎ ዘሎ ዓበይቲ ስጉምትታት ኣብ ልዕሊ መከላከያ መደናገጥ ዝኾነ ስጉምታትን ዓብይ ክሳራታትን ይወፅዖም ከም ዘሎ ነቲ ዝወፅእ ዘሎ ሓበሬታ ኣቃሊዑ ዘሎ እቶም ናይ መከላከያ ሰራዊት ድማ ብዝኸድዎ እናተማርኹ ከም ዝርከቡን እናሞቱ ፈቐዱ ፋሕብትን ይብሉ ከም ዘለውን እዩ እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ ናብቲ ናይ ቀፃሊ ሓበሬታና ክንሓልፍ ከለና ከዓ ድሕሪ 25 ዓመት ኣብ ዶብ ኤርትራን ትግራይን ዝማዕበለ ሓደ ሓዱሽ ሓበሬታ ኣለና እዚ ሓበሬታ እዚ ድማ እንታይ እዩ ኣብዚ ክልተ መዓልቲ እዚ ከራግብዎ ቀንዮም ዘለው እቶም ኢትዮጵያውያን እውን ከም ኣጀንዳ ገይሮም ተጠቐመምሉ ዘለው ካብ ኤርትራ ናብ ትግራይ ዝኣተዋ 3 ተሳሓብቲ ናይ ነዳዲ ፃዕና ተሳሓብቲ ማለት እዩ ንሳተን ኣብ ሰዓት እዚ ዓብይ ኣጀንዳ ፈጢረን ዘለዋ እዚ ነገር እዚ ማዕረኽ እንደየናይ ትፅምዶ ዝበሃል ምንቅስቓስ ድማ ኣብ
ሰሜን ታይነት መንቀሳቀስ ይግበር ዘሎ ንዝብል ዓብይ መርአያ ክኾን ከም ዝኽእልን ምሳሌ ክኾን ዝኽእልን መንቀሳቀስ ከም ዝኾነ እዩ ተነጊሩ ዘሎ እዚ ኢልና ክንቅፅል ከለና ከዓ እቲ ን25 ዓመታት ንክልቲኡ ህዝብታት ተፈላለዩ ዝፀንሐ ዶብ ድማ ኣብ ሰዓት እዚ ተሰይሩ እቲ ዶብ ንሱ ተመፈላለዩ ዶብ ንሱ ናብ ሰላም ተቀይሩ ካብ ኤርትራ ናብ ትግራይ ናይ ነዳዲ ፃዕና ቦቴ ምእታው ማለት ዓብይ እቲ ናይ ጽምዶ መንቀሳቀስ ኣብ ዓብይ ደረጃ በፂሑሎም ማለት ክትተኣማመነሉ ትኽእል ዓይነት ርክብ ከም ዝኾነ ዘረጋግጥ ዜና እዩ እዚ ሓበሬታ እዚ ማለት ይኽብረት ተኸታተልቲ ብዝኾነ ኣብ ሰዓት እዚ ጽምዶ ፈሪስዩ ወይ ከዓ ጽምዶ የለን ከም ቀደም የለን ከም ትናይ መጀመርያ የለን ጽምዶ ዝፈሸል መንቀሳቀስ ገለ ዝብሉ ዝነበሩቶም ኢትዮጵያውያን እውን ሕዚ ከም በሓድሽ ካብ ኤርትራ ናብ ትግራይ ነዳዲ ኣትሎም ክኸሱ ጀሚሮም ኣለዉ እቲ ጽምዶ ተዘይህሉ ዳ ሕዚ ካበይ መፅአ እንዳተን መኪና ክንብል ንደሊ ንሕና እውን ብዝኾነ ኮይኑ ግን እቲ ጽምዶ እቲ ኣብ መንጎ ትግራይ ናብ ኤርትራን ከምኡ ድማ ኣብ ሓይልታት ፋኖን ኣብ ሱዳንን ዘሎ እቲ መንቀሳቀስ ንሱ ሕዚ እውን ብዝተጠናኸረ መልክዑ ይቕፅል ኣሎ ዳ እምበር ምንም ዝተቋረፀ ነገር ዝቐነሰ ነገር የለን እቶም ሓይልታት ጽምዶ ሕዚ እውን ብዙሕ ዋላ ተዘይተዛረቡ ኣብ ግብሪ ኣብ እቲ ህያው ኣብቲ መሬት ዘሎ ኣካይደ ግን ሕዚ እውን ኣብ ዓብይ ብርኪ በፂሑ ከም ዘሎን እዩ እቲ ዘለና ሓበሬታ ዘመላኽ ዘሎ ክብረት ተኸታተልቲ እዚ ንህዝብና ደስ ዘብል ዜና እዩ እዚ ሓበሬታ እዚ ናብ ኩሉ ህዝቢ ክበፅሕ ከዓ ሼር ምግባር ኣይትረስዑ ክብረት ተኸታተልቲ ነፍቲ ናይ ቀጻሊ ሓበሬታ ክሕልፈኩም ከለኹ ከዓ ካብ ዶብ ትግራይን ኣምሓራን ተቃለስቲ ሓይልታት ኣገው ምስ ሰራዊት ትግራይ ብምትሕብባር ጻግብጂ ዝተባሃለት ናይ ኣገው ወረዳ ሐዊሱ ክልተ ወረዳታት ኣገው ከም ዝተቆጻጸሩ ኣብ ዝሓለፈ ክልተ መዓልታት እናተዘረበ ጸኒሑ እዩ ሕዚ ድማ በቶም ባዕሎም በቶም ጸላቲ ወይ ከዓ በቶም ሓይልታት ብልጽግና ዝወጽእ ዘሎ ሓበሬታ እንታይ ዝብል ሰራዊት ትግራይ ናፍቲ ናይ ኣገው ከባቢታት ምስቶም ናይ ኣገው ሓይልታት ተሓባቢሩ ክመጽእ ከሎ ተኡ ዘሎ ከባቢ እቲ ኣብኡ ዝነበረ ዕጡቕ ሓይሊ ኮነ እቲ ናይ ፖሊስ ሓይሊ ወይ ከዓ እቲ ናይ ስልያ ሓይሊ ይፈልጥ ነይሩ እዩ ስለዚ ድማ ንምንታይ እዩ ተን ኣብኡ ዝነበራ ናይ መከላከያ ኮነ ናይቲ ብልጽግና ልኡኻት ዝጥቀሙለን ዝነበሩ ሓሙሽተ መካይን ገዲፎምን ንምንታይ ከይዶም ንምንታይ ንጸላእ ከረክብዎን ክኢሎም ኢሎም ነንባዕሎም ኣብ ምክሳስ እዮም ዝርከቡ ነዚ ስዒቡ ድማ ኣብቲ ከባቢ ዝነበሩ ሓለፍቲ ወይ ከዓ እቶም ናይ ብልጽግና ሓይልታት ካብቲ ከባቢ ክወፁ ከለዉ ነዚ ናይ መንግስቲ ናይ ህዝብን መንግስትን ንብረት ዝኾና መካይን ገዲፎሞም ብምውፅኦም ድማ ክቁፅዑ ክኽእሉ እኒአዎም ጠንካራ ዝበሃል ስጉምቲ ክውሰደሎም ክኽእል እኒአዎ ኢሎም ዛዚሞም ኣለዉ እዚ ገምጋም እዚ ኣብቲ ከባቢ ብዘጋጠመ ሕንፍሽፍሽ ኣብቲ ከባቢ ብዘጋጠመ ስዕረት ምክንያት እዩ እዚ ከምዚ ከጋጥም ክኢሉ ዘሎ እቶም ሓይልታት ቲዲኤፍን እቶም ሓይልታት ኣገውን ድማ ክልተ ወረዳታት ናይ ኣገው በማሓዝ ከተማ ሰቆጣ ንምቁፅጻር ዝተወሰነ መንገዲ ኸይዶም ነይሮም ሕዚ እውን ክቋፀሩ ኣይደለዩን እምበር ንዕኡ ክቋፀሩሉ ዝኽእሉ ስትራቴጂካዊ ቦታ ተቆፃፂሮም እዮም ዘለዉ ግን ካብቲ ዘለዎ ቦታ ክቕፅሉ ኣይደለዩን ዘለዉ ብምክንያቱ ቲዲኤፍ እውን ናብ እቲ ብትሕዚ ዘሎ ኣካይዳ ኩናት ናይ ምጅማር ዕላማ ይብሉን ምክንያቱ ቲዲኤፍ ኩሉ ግዜ ንዝመፀ ሓይሊ ንዝመፀ ወራርዳ እዩ ዝከላኸል እምበር ባዕሉ ኩናት ናይ ምጅማር ኮነ ኩናት ናይ ምክያድ ድሌት ኣይብሉን ክህልዎ እውን ኣይኽእልን በዚ መሰረት ድማ እንድሕር ኣድላይ ኮይኑ ረኺቡ ግን ሕዚ እውን ንከተማ ሰቆጣ ክንቆፃፀራ ኣብ ቀረባ ርሕቀት ኢና ዘለና ክብሉ እዮም እቶም ሓበሬታት ዘብፅሑ ካብቲ ከባቢ ምንጭታት ናብፅሖምና ዘለዉ ማለት እዩ ክብረት ተኸታተልቲ ዝኾነ ኮይኑ ግን ሓይልታት ብልጽግና ሕዚ እውን ዓብዪ ድንጋጤ ዝፈጠረ ሽንፈት እዩ ኣብቲ ከባቢ ገጢሞም ዘሎ እዘን ሓሙሽተ መኪናታት እየተን ናብ ሓይልታት ኣገውን ናብ ሓይልታት ቲዲኤፍን ክኣትዋ ብምኽኣለን ድማ ዓብዪ ገምጋምን ዓብዪ ፍርሕን እዩ ሰዲዱሎም ዘሎ ማለት እዩ ክብረት ተኸታተልቲ ኣብቲ ግንባር ንሱ ሕዚ እውን ዓበይቲ ሽንፈታት እናገጠሞም እዩ ዝርከብ ኣብ ግንባር ናይ ኣገው ዘሎ ከባብታት ጥራይ ከይኮነ ድማ ኣብ ግንባር ቆቦ እውን ሓይልታት ፋኖ ምስቶም ሓይልታት ቲዲኤፍ ብምዃን ነቲ ከባቢ ቀጥቀጥ ኣቢሎም ኣለዉ እቶም ኣብ ዝሓለፈ ግዜ ንወረዳ ዛታ ክኣትዉ ሞኪሮም ዝነበሩ ናይ ሓራ መሬት ሓይልታት እውን ንድሕሪት ተንሳሒቦም ሕዚ ድሃዮም ዝበሃል የለን ኣብቲ ከባቢ ድሃዮም ጠፍዮም ንድሕሪቶም አንሳሒቦም ኣለዉ ባዕሎም ጠባሕባሕ ክብሉ ዝጀመርዎ ኩናት ድማ ንባዕሎም ኣቃፂልዎም ንድሕሪት ክምለሱ ክኢሎም ኣለዉ ማለት እዩ ክብረት ተኸታተልቲ ናብቲ ናይ ቀጻሊ ሓበሬታና ክሕልፈኩም ከለኹ ከዓ ንዝሓለፈ ተኸታተልቲ መዓልትታት ክካየድ ዝቐነየን ዘሎን ገምጋም ውድብ ህወሓት ኣብ ብርክት ዝበሉ ሓለፍቲ ዝተፈላለዩ ውሳነታት ተሕሊፉ ኣሎ እቲ ገምጋም ንሱ ሕዚ እውን ዝቕፅል ዘሎ እንትኸውን ካብ ዝተፈላለዩ ካብቶም ዓበይቲ መሪሕነታት ናይ ማእኸላይ ኮሚቴን ናይ ፈጻሚት ስራሕን ዝነበሩ ኣብኣቶም ዓበይቲ ገምጋማት ተኻይዶም ኣለዉ እቶም ሓለፍቲ ንሳቶም ሕዚ እውን ብዙሕ ግዜ ተደጋጋሚ ክንዛረቦ ከም ዝቐነና استوهاوكم ناي حزبي حلفنت ناي منكست ناي حزبن حلفنت بأقوى وقت واصو أي كالكمن تي زنبركم حلفنت تقينكم دمان استفعلي نقعزينا نخالوت عينت زي حقة وسرحة تاتن كتفت أمو تجانيكم يخم بزبل عبي كم مستخيدا تا حوحت حزون استفعلي ناي مزرعي سرحة تتسرح خمدلن نقد ألك خيدوا زغلو أنفتون كتقمت كم زخونتن يتزوج زل حفريتها زي ملاخ زلو اتجام حزون نقد ألا يزركب أبزي خلتا معلت زيك ودا تبهيلو تثبيتي كبرلو
ኣብቶም ዝተገምገሙ ሓለፍቲ ግን ካብቶም ናይ ማእኸላይ ኮሚቴን ካብቶም ናይ ፈጻሚት ስራሕን ዝበሃሉ ማለት እዩ ክብረት ተኸታተልቲ እቶም ዓበይቲ ወይ ከዓ ትፅቢት ዘይግበረሎም ዓበይቲ መራሕትታት ከም ዝተገምገሙ እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ንኣብነት ድማ ከም በዓል ዶክተር ሰሎሞን ዶክተር ፍስሃዬ ከምኡ ድማ ሊያ ካሳን ገብረ መድህንን ከም ዝኾኑ እዮም ተኽላይ ገብረ መድህንን ከም ዝኾኑ እዮም እቲ ዝወፅ ዘሎ ሓበሬታ ኣቃልዑ ዘሎ ከምኡ ድማ እቶም ካልኦት እውን ተወሰኽቲ ኣለዉ እቶም ከም በዓል ኣለም ገብረዋህድን ኣማኑኤል ሰፋን ዝኣመሰሉ እውን ዓብይ ገምጋም ከም ዝበፅሖም እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ እቶም ናይ ኣብ ፈጻሚ ስራሕ ዝሰርሑ ዝነበሩ ከም በዓል ዶክተር ፍስሃዬ ዶክተር ሰሎሞን ሊያካሳ ዶክተር ሰሎሞንን ዶክተር ፍስሃዬን ክልቲኦም ናብ ማእኸላይ ኮሚቴ ክወርዱ እዩ ተወሲኑሎም ዘሎ ዝበሃል ዘሎ ከምኡ ድማ ብናይ ሊያ ካሳን ናይ ተኽላይ ገብረ መድህንን ድማ ብከቢድ መጠንቀቕታ ከም ዝተሓለፉን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ኣብ ናይ ኣለም ገብረዋህድ ጉዳይ ድማ ሎማዓንቲ ኣብ ናቱ ገምጋም ከም ዝገብሩን ውሳነ ከም ዘሕልፉን እዩ ትፅቢት ዝግበር ከምኡውን ኣብ ናይ ኣማኑኤል ሰፋን እውን ተመሳሳሊ ማለት እዩ ክብረት ተኸታተልቲ ዝኾነ ኮይኑ ግን እቲ ናይ ሕወሓት ናይ ሕዚ ተካይዶ ዘላ ገምጋም ስርቦ ቆስ ለውጢ ከምፅእ ከም ዝኽእል እዮም እቶም ዝወፁ ዘሎ ሓበሬታታት ዘመላኽቱ ዘለዉ በቢግዚኡ እናፀረየት ትኸይድ ዘላ ሕወሓት ድማ ሕዚ እውን ለውጢ ከምፅእ ድዩ ኣየምፅን ዝብል ግዜ ዝፈትሖ ጉዳይ ኮይኑ እናሃለወ ሕዚ እውን ዝተፈላለዩ ዓይነት ናይ መሪሕነት ምቅያራትን ናይ ምውራድ ምድያብ ክህሉ ከም ዝኽእል እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ማለት እዩ ክብረት ተኸታተልቲ ናብቲ ናይ መወዳእታ ሓበሬታ ክሕልፈኩም ከለኹ ከዓ ሓይልታት ኦነግ ብዝኣወጅዎ ናይ ትራንስፖርት እግድ መሰረት ኣብ ዝተፈላለዩ ከባብታት ኦሮምያ ናይ መጓዓዝያ ኣገልግሎት ተቋሪፁ ከም ዝርከብ ዝወፁ ዘለዉ ሓበሬታታት ብምስልታትን ቪድዮታትን እናተደገፉ ይወፁ ኣለዉ እንተኾነ ግን ኣብቲ ከባቢ ሕዚ እውን ዓበይቲ ውግኣት ኣብ ዝተፈላለዩ ኣብቲ ናይ ብልፅግና ማሕበራት እናተኻየደ እዩ ዝርከብ ሓይልታት ፀጥታ ናይ ብልፅግና ኣብቲ ከባቢ ሕዚ እውን እናተረፍረፉ እዮም ዝርከቡ እንተኾነ ግን እቲ ናይ ኦነግ ሕዚ እውን እቲ ብጣዕሚ ሕማቕ ዝበሃል ተግባራት ዘሎ ናይ ሲቪላውያን ተንቀሳቐስቲ ነቲ እግድ ተመሓላሊፈን ዝተረኸባ ናይ ሲቪላውያን ተሽከርከርቲ ክቃፀላ ዘርኢ ቪድዮታት እውን እናወፀ እዩ ዝርከብ እዚ ሕዚ እውን ክንቀፍ ዝግብኦ ተግባር እዩ እንድሕር ናይ ነፃነት ተቓላሲ እንድሕር ኮንካ ንህዝብኻ ተገዲስካ ንህዝብኻ ሓሊኻ እንድሕር ትቃለስ ኣለኻ ኮንካ ነቲ ህዝቢ ንሱ ከጥቅዕ ዝኽእል ስራሕ ክትሰርሕ የብልካን ስለዚ ድማ እዞም ናይ ኦነግ ተንቀሳቐስቲ ሓይልታት ድማ ሕዚ እውን ነዚ ነገር እዚ ከኽብርዎ ኣይከኣሉን ዘለዉ ነተን መኪና ንሳተን ድማ ከቃፅልዎን ክወቅዕዎን እዮም ተራእዮም ዘለዉ እዚ ሕዚ እውን ክቐረፍ ዘለዎ ሽግር ኮይኑ እናሃለወ ኣብቲ ከባቢ ዝበፅሐ ዝርዝር ሓበሬታ እውን ኣሎ እቲ ኣብቲ ልዕሊ ናይ ብልፅግና ሓይልታት ዝበፅሐ ክሳራታት ማለት እዩ ኣብ ምዕራብ ሸዋ ወረዳ ጀልዱ 62 ወታደራት ከም ዝቐተለን 50 ከም ዘቑሰለን ኣብ ምዕራብ ኣርሲ 8 ከም ዝቐተለን 10 ከም ዘቑሰለን ኣብ ሆሮ ጉድሩ ወለጋ 45 ከም ዝቐተለን 65 ከም ዘቑሰለን 300 ፖለቲካዊ እስራት እውን ከም ዘፍትሐን ኣብ ምብራቕ ወለጋ ከተማ ዴሳ 65 ከም ዝቐተለን 72 ከም ዘቑሰለን 40 ድማ ከም ዝማረኸን ኣብ ምዕራብ ጉጂ 200 እስራት ከም ዘፍትሐን መሳርሒ ውግእ ከም ዝተማረኸን እዩ ሓይልታት ኦነግ ኣፍሊጡ ዘሎ ብተወሳኺ ኣብ ምብራቕ ሸዋ ከባቢ በሶት ዝርከብ ኣገዳሲ መስመር መጓዓዝያ ኢትዮጵያን ጅቡትን ብምዕፃው ተሽከርከርቲ ከይሓልፋ ሙሉእ በሙሉእ ተዓፅዩ ከም ዘሎ እዩ ዝወፅ ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ ሕዚ እውን እቲ ኣብ መላእ ኢትዮጵያ ዝካየድ ዘሎ ማለት እውን ኣብ ክልላት ኦሮምያን ኣብ ክልል ኣምሓራን ዝካየድ ዘለዉ እቶም ናይ ኩናት ኣብ ልዕሊ ብልፅግና ዝተጀመሩ ኩናታት ሕዚ እውን ብዝተጠናኸሩ መልክዖም እዮም ጠናኺሮም ቀፂሎም ዘለዉ ከምኡ እውን እቲ ናይ ትራንስፖርት እገዳ እውን ኣብ ኩሉ ከባቢታት ቀፂሉ ኣሎ ኣብ ክልቲኡ ክልላት ማለት እዩ ዝተፈላለዩ ስጉምትታት እውን እናወሰዱ እዮም ዝርከቡ ሓይልታት ኦነግን ሓይልታት ፋኖን ኣብቲ ሎሚ ቅነ ሳልሳይ መዓልቲ ሒዙ ዘሎ ናይ ትራንስፖርት እግድ ተመሓላሊፉ ዝተረኸበ ዓበይቲ ስጉምታት መምሃር ዝበለዎ ስጉምታት እናወሰዱ እዮም ዝርከቡ ኣብቲ ናይ ኦነግ ሓይልታት ግን ነቲ ናይ ሲቪላውያን ንብረት ሕዚ እውን ዘዕኑን ዘቃፀልን ስለ ዝኾነ ሕዚ እውን ትክክል ኣይኮነን ክንብል ንደሊ እግረ መንገድና ካብዚ ካብ መረብ ኒውስ ማለት እዩ ክብረት ተኸታተልቲ እንተኾነ ግን እቲ ዝፍፀም ዘሎ ኣብቲ ከባቢናን ኣብ ዞባናን ኣብ ዓድናን ዝፍፀም ዘሎ ሓበሬታታት እዚ ይመስሉ ነይሮም ኣብ ልዕሊ ብልፅግና ዝበፅሕ ዘሎ ክሳራ ሕዚ እውን እሰይ ዘብል እዩ ከም ኩሉ ተቓላሲ ዜጋ ድማ ኣብ ልዕሊ ብልፅግና ዝበፅሕ ዘሎ ክሳራታት ዓብዪ እዩ ካብቲ ንፅበዮ ብላዕሊ በቢግዚኡ ብዝፈጠነ መልክዑ ዓበይቲ ዝበሃሉ ክሳራታት እዩ እናተኣናገደ ዝርከብ ማለት እዩ ክብረት ተኸታተልቲ ዝኾነ ኮይኑ እዚ ሓበሬታ እዚ ናብ ኩሉ ህዝቢ ክበፅሕ ሼር ግበርዎ ኣነ ዝነበረኒ ምድላው ኣብ ዝዛዚም ኣለኹ ሰላም